ሆዮና ሆዮና እዚ እንድዩ እንዳ ጎይታና። ሆዮና ሆዮና እዚ እንድዩ እንዳ ጎይታና። ሆዮና ሆዮና እዚ እንድዩ እንዳ ጎይታና። ማዶስ ግብረ መልሲ ዓማዊሉ ብምስማዕ ንጸገማት ናይ ቆርበት መፍትሒ ንምርካብ እዩ ዝሰርሕ። ዝበዝሑ ዓማዊልና ዘቕርብዎ ሕቶ ፈጸጋ ካብ ቆርበቶም ከጥፍእ ዝኽእል መንገዲ እንተሎ እዩ። ኣብ ጀርመን ኣብ ዝርከብ ላቦራቶሪና ብዝገበርናዮ መጽናዕቲ ድማ እቲ ዝበለጸ ፈጸጋ ከጥፍእን ጽሩይ ቆርበት ክህልዎም ዝሕግዝን መፍትሒ ሒዝናሎም መጺና ኣለና። ከምኡ እውን ናይ ማዳ ፍወሳ ልክዕነቱ ካብ 73 ሚእታዊት ናብ 95 ሚእታዊት ከም ዝተመሓየሸ ከነበስረኩም ንፈቱ። ነዚ ዝተገልጸ ኣገባብ ብግቡእ ብምጥቃም ኣብ ዝሓጸረ ግዜ ጽሩይ ቆርበት ክትውንኑ ከም ትኽእሉ ከነረጋግጸልኩም ንፈቱ። ማዶስ ኣብዘን ሃገራት ክትረኽብዎ ትኽእሉ ኢኹም። ንተወሳኺ ሓበሬታ ናብ ዌብሳይትና ብምኻድ ወይ ድማ በዛ ቁጽሪ ቴሌፎን ብምድዋል ክትረኽቡና ትኽእሉ ኢኹም። ማዶስ፣ ጽባቐ ምስ ዕላማ። ሰላም፣ ከመይ ትኾኑ ክቡራት ተኸታተልቲ ህድሞና ነባሪት? ብመጀመርያ ኣብዚ ዘለኹሞ ሰላምን ጥዕናን ብልጽግናን ንምነየልኩም። ብምቕጻል ከኣ እንቋዕ ኣብዚ ፍሱህ በዓል መስቀል ኣራኸበና፣ ብሓንሳእ ጸንቢሩ ኣውዓለና ንብለኩም። ርሑስ በዓል ከኣ ንምነየልኩም። እምበኣር ኣብዚ ተዋሂብና ዘሎ ግዜ ዕዱማት ኣጋይሽ ኣብዚ ስነ ጥበባውያን ቀሪብናልኩም ኣለና። ምስኣቶም ከኣ ናይ ውድድር ፕሮግራም ክህልወና እዩ። ካልእ እውን ሓፈሻዊ ሌላ እውን ክንገብር ኢና። ስለዚ ክሳብ ፍጻመ መደብና ምሳና ሓቢርኩም ክትጸንሑ ንምሕጽነኩም። ሰናይ ምክትታል። ደጊመ ከኣ ርሑስ በዓል መስቀል ክኾነልና ይምነየልኩም። ክቡራት ኣጋይሽና ብሓቂ የመስግነኩም። ብስም ህድሞና ነባሪት ብሓቂ ነዚ ፕሮግራም እዚ ዕዉት ምግባር ዝገበርኩሞ ቅሩብነት ደስ ዝብለና እሞ፣ ስለዚ ዳግማይ የመስግነኩም። ርሑስ በዓል ከኣ ይምነየልኩም። እንቋዕ ደሓን ተራኸብና። ስለዚ በዚ ዘሎ ሬድዋን ሙስጠፋ ተተ ኩልኻትኩም ትፈልጥዎ ኢኹም። ከምኡ እውን ብኢደ የማነይ ዘሎ ማይክ ሚካኤል ሙሴ ይበሃል። ማይክ ፍለጥ እሽታጌና ከኣ ብሎ። ሳጉ እሽታጌና። እሺ። ብዝኾነ ሓፈሻዊ መእተዊ ክኾነና መታን፣ ዋላ እኳ ኩሉ ሰብ ኣብቲ ሞያ ስነ ጥበብ ከም ዘለኹም ፈልጠኩም እንተኾነ፣ ከም መእተዊ ክኾነና ግን መጀመሪ ፕሮግራምና መታን ክኾነና፣ ሬድዋን ሙስጠፋ ንእሽተይ መእተዊ ክትገብረልና፣ ኣበይ ኣቢኻ ኣብ ሞያ ስነ ጥበብ መኣስ ተጸንቢርካ ሕጽር ኣቢልካ ክትነግረና። ኣብ ኣርት እኳ ኣብቲ 2008 ገለ እየ ተጸንቢረ ናብ ኣርት። መጀመርታ ስራሐይ ዝነበረ ድማ ኣብ ህድሞና ነባሪት እዩ ነይሩ፣ እቲ ዝበዝሐ ስራሕ። ኦኬ። ከም ኮራስ፣ ከም ተዋሳኣይ ገለ ክሳብ እዚ ሕጂ ናይ መወዳእታ ኣብ ህድሞና ንሰርሕ ኢና። ኦኬ፣ ጽቡቕ። ሕራይ። ማይከ? መጀመርታ ሚካኤል ሙሴ ይበሃል። ኣብ ስነ ጥበብ እኳ ካብ ብንእሽተይ ነይሩ ንኸውን ቅድሚ ናይ ስነ ጥበብ ነገር፣ ግን ምስ ህዝቢ ክላለየሉ ጀመሩ ካብ 2013 እዩ። ምስ መርሃዊ መለስ ዝሰራሕናዮ ፊልም ማለት እዩ። ድሕሪኡ ቀስ ዳበልኩ ናብቲ ስነ ጥበብ ይኣቱ ኣለኹ ስጋዕ ሕጂ። በጋጣሚ ኮይኑ ከዓ ኣብ ህድሞና ነባሪት እያ ናተይ ከማን እታ ቀዳመይቲ ስራይ ባዕለይ ዝደረስኩዋ ኣጋጣሚ ትብል ተዘርጊሓ። ሕጂ ከዓ ምስቶም ዘለዉ ኣዕሩኽተይን መሳርሕተይን ኣብ ስራሕ ርከብ ማለት እዩ። ኦኬ፣ ጽቡቕ። ሕራይ እሞ ሬድዋን፣ እስከ ገለ ኣብቲ ናትካ ገጸ ባህሪ፣ ብፍላይ ኣብዛ ተኸታታሊት ትቐርብ ኣብኣ ተቕርቧሲ፣ ቁሩብ ካብኡ እስከ እቲ ካራክተር ከተምጻለይ ወይ እቲ ገጸ ባህሪ ቁሩብ ንተዓዘብትና፣ ኣብቲ ኣብ ካሜራ ኣቲኹም ትሰርሕዎን ኣብዚ ብቐጥታ ምስ ህዝቢ ትራኸብዎ ዘለኻ ኸኣ እስኪ ከተርእየና ቁሩብ። ሓይሎም ሓወይ፣ ኣነሲ እታ ቆቢዕ እንተዘየላስ ኣይመጸንን። ኣይመጸለይን እዩ፣ ከምዚ ኣጋጣሚስ ኣይመጸለይን። ግን ሓንሳእ ምናልባሽ እንተስዒረዮ መጸለይ ይኸውን እየ ዝብል። ዋይ፣ ገለ ናብኡ። ወይለይ። ኦኬ፣ ጽንሓኒ ሕጂ። ሕጂ ናብቲ ዕሙር ዝኾነ ናይ ውድድር መንፈስ ክንኣቱ እንዲና። ሕጂ እዛ ሰሓቕ ባዕልኻ ኣምጺኻያ። እስከ እዛ ሰሓቕ ከመይ ደኣ ኣላ? እስከ፣ እስከ። እዚኣ ሓዳሽ እንድያ። እዋ። ኣመጻጽኣ ኸኣ ጽቡቕ ገይረ ከምጽኣ እዚኣ። ኣብ ከመይ ኩነታት ኢኻ ተምጽኣ ነዛ ሰሓቕ እዚኣ? እዚኣ ሰሓቕ፣ ምናልባሽ ተተሓጒሱ ገለ መለ እቲ ካራክተር እዩ ዝመጽእ። እዋ። ሕጂ ኸኣ ብሕጉስ መንፈስ እንዲና ዘለና ብምኽንያት እዚ በዓል። ተስዒረዮ እሞ እታ መወዳድርቲ ዘይብላ ሰሓቕ። ኖ፣ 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 ፈትያ ሚት ኣለኹ። በጃኻ፣ ብስም እዞም ክቡራት ተኸታተልቲ ንእሽተይ ቁሩብ ድገምና፣ እወ። እወ። ንኹላትኩም ፋሚሊ ርሑስ በዓል፣ ንኹላትኩም ተኸታተልቲ ህድሞና ነባሪት ከኣ ርሑስ በዓል ከኣ። እሺ፣ ኦኬ፣ ቴንክ ዩ። ክብረት ሃበልና ናይ ብሓቂ ሬድዋን ሓወይ። ማይክ፣ ብወገንካ ኸ? እስከ ቁሩብ ኣብቲ፣ ንኣብነት ኣብቲ ክመጸካ። ሉዘር ኣብ ትብል ፊልም ኣብኣ ከም ሓደ ገጸ ባህሪ ተዋሂባትካ ኣላ ትሰርሕ እሞ፣ እስከ ቁሩብ ኣርእየና። ከማን ንእሽተይ ቁንጭል ኣቢልካ። ከምቲ ዝበሎ ሬድዋን፣ ኣብ ኣክቲንግ ሜቢ ኣብቲ ሙድ ምስ ኣተኻ ዝመጸልካ ክኸውን ይኽእል። ሕጂ ብዚ ምናልባት ከፍርሶ ይኽእል። ንሕጂ ኣብታ ዝመጸልካ ደስ ዝበለትካ ስኻ ዋላ ክትላበሳ ከለኻ ደስ ዝበለትካ ብቋንቋ ከተውጽኦ ከለኻ ንእሽተይ ደስ ዝብለካ። ዲና እኮ she is beautiful። ኣነ ማዕረ ክንዱ ኣዋልድ ክስሕብ ዝኽእል መልክዕ ኣለኒ ድዩ? Am I that handsome? Am I? Thank you, thank you. Thank you. እዛ ሕቶ እዚኣ ዝሓተኩም ንክልቴኹም እንድያ፣ ኣሕጽር ኣቢልኩም ሽዑ ናብቲ ናይ ውድድር ክንኣቱ ኢና። እቲ ዝወሃበኩም ገጸ ባህሪ ማለት ምስ ህይወትኩም ምትእስሳር ኣለዎ ድዩ ዋላ ከመይ? ማለት እትላበሶ ሕጂ ንዓኻ ዝወሃበካ ተተ፣ ከምኡ እውን ማይክ እትወስዶ እቲ ዝወሃበካ ካራክተር ምስ ናይ ውልቃዊ ምትእስሳር ህይወት ኣለኩም ድዩ ዋላ ስለ ዝኾነ ጥራሕ ኢኹም ትላበሶ ዘለኹም? የብሉን። ማለት ሲ፣ ኦኬ፣ ከም ሰብ ደራኽብ ሓደ ኮመን ዝኾነ ነገር ክህልዎ ኣለዎ። ሜይቢ ሓራቕ ተኾይንኩ፣ ንእሽተይ ናይ ሓራቕ ነገራት ወይ ገለ ክራኽብ ድኽእል፣ ኣብ ገለ ገለ ትረክብ፣ ወይ ፈቃር ተኾንካ፣ ወይ ኣማኒ ሰብ ተኾንካ፣ ገለ ትረኽቦ ትኽእል ኢኻ። ብሓፈሻ ግን እቲ ካራክተርስ ዲፈረንት እዮም። ምኽንያቱ ብዙሕ ምሳኻ ደይመሳሰል እውን ኣሎ ገለ ገሊኡ። ንኣብነት ኣብዛ ሉዘርስ ትብላ ዘለኻን ኣነን ኣብዛ ፋሲልን ማይክን በበይኖም ዓይነት ሰባት እዮም ደይራኸቡ ብኹሉ ማለት እዩ። ሕጂ ከም ካራክተር ምስ ተዋሃብካዮ ግን ነብስኻ ናብኡ ኣእቲኻ ትመስሎ ነገር ክሳዕ ዝኾነ ክሳብ ሕጂ ከም ማይክ ድመጸኒ ካራክተር የለን። ኩሉ እቲ ድሰርሖስ ካልእ ናይ ካልእ ሰብ ካራክተር። ትፈትዎ ዶ ኸ? ብጣዕሚ። ካራክተር ክፈትዎ ማለት እዩ። ከምኡ ካራክተር ከዓ ፈቱ ኣነ። ማለተይ ሪድዋን ሪድዋን ኮይኑ ክሰርሕ ኣይክእልን። ኣነ ከምኡ ደስ ኣይብለኒ። ከም ሪድዋን ኮይኑ ክሰርሕ ደስ ኣይብለኒ። ካራክተርስ ፍልይ ክብል ኣለዎ እየ ዝብል። ኦኬ። ሶ ከዓ ብዙሕ ግዜ ከዓ ሓይሎም ተራኺብና ኣለና መገዲ። ሕጂ ዓሻ ሕጂ ዓሻ መሲለካ ሰላም ትብለኒ ዋላ ለባም መሲለካ? ኣነ በታ እዚኣ ኣብታ ቴሌቪዥን ዝርእየካ። ብኣኻ ሰላም ትብለኒ? ውልቀይ ማለት እየ፣ ናይ ካልእ ሰብ ኣይፈለጥኩን። ብኣ ትርእየኒ ተኾይንካ ሕጂ? ጌጋ ኣለኒ። ብኣ ትርእየኒ። ኣነ ግን ብኣ ክርእየካ ከለኹ ዝያዳ ከምዚ ባህታ ስማዕ ደስ ዝብለኒ። እንቋዕ ረኸብኮ ምሽ ኣሎ። ኣብኡ ስለ ተዕግበኒ ድዩ ዋላ ገለ ከኣ እሰይ ይኸውን። ዝተፈላለዩ ካልእ ሰብ ከኣ ነገር ካልኦት ኣወዳት ፍሉያት ሰባት ከኣ እስከ ገለ ብልካ እሞ መገዲ ረኺቦም። ሕጂ ናይ ጸወታ እዩ። ኣግዲዕካና ንስኻ ኣወዳት ከምኡ ይኮናን ገለ ዝብሉካ ኣለዉ። ሕጂ ዝተፈላለዩ ዝብሉካ ኣለዉ። ግን ኩሉ ኣነ ከምኡ ካራክተር መርጽ ኣብ ህይወተይ። ከምኡ ካራክተር ኬፍ ዝበለና። ኦኬ። ኣርእየና በል፣ ንእሽተይ ሓንቲ። ሓንቲ እስከ። ብዛዕባ ተተ ማለት እዩ። ኣብያት! ዓምነ፣ ባኒ ተወዲኡ ኣሎ፣ ተወዲኡ ኣሎ ኢሎምኒ፣ ሽዱሽተ ዝተኣንገድቲ ስለ ዝነበረ ሓንቲ ባኒ ሒዘልካ መፂአ። ኦኬ፣ ብጣዕሚ የመስግነኩም ናይ ብሓቂ። ክብረት ሃበለይ። ክቡራት ተኸታተልትና እምበኣር እቲ መደብና ይቕጽል እዩ ዘሎ። ሕጂ ቀጥታ ናብቲ ክልቲኦም ዘዳለውዎ ክህልዎም ይኽእል እዩ ናይ በዳሂ ሕቶታት ኣብ ንሓድሕዶም ውድድር ኣለዎም። ብመንጽር ከኣ ዝተዳለወ ሽልማት ኣሎ። ህድሞና ነባሪት ዘዳለወሎም ሽልማት ኣሎ። ናይ ካልእ ገንዘባዊ ካብኡ ፍልይ ዝበለ እውን ብህጹጽ ዝወሃቦም ሽዑን ሽዑን ከኣ ኣሎ። ስለዚ በቲ ናትኩም ክንጅምር፣ ዳሕራይ ከኣ ናብቲ ዝተዳለወ ሕቶታት፣ ካልእ ውልቃዊ ሕቶታት ዘዳለናዮ ናብኡ ክንሰግር ኢና። ብሓዴኹም ክንጅምር፣ ብመን ተጀምር? ኣነ ዋላ ሓንቲ እዚ ባዮሎጂ ገለ ኣይፈልጥን እየ። ንሱ ዶክተር ስለ ዝኾነ ዓይኒ ዝብላዕ ዘይብላዕ ዝፈልጦ ኾነ። ኣነ ስቕ ኢለ ከብልዕ እየ። ብላዕ እንዲ። ስቕ ኢለ ከብልዕ እየ። ዝጠቅም ተጠቂሙ ጥራይ በለኒ፣ እቲ ዘይጠቅም ከዓ እዚኣ ላላ። እረ። ያው ጉዕ ኸንያ፣ ጉዕ። እምባ፣ ምብርታዕኒ። ብርታዕካ? ግን ትእዛዝ ተልካ ፍትና ንኽእል። እራይ። ንኺድ። ዋ። ኣነ ሰለስተ ጉዕ፣ ኣርባዕተ ጻዕዳ ሽጉርቲ ክበልዕ እየ። ሰለስተ ጉዕ፣ ኣርባዕተ ጻዕዳ ሽጉርቲ። እራይ፣ ሰለስተ ጉዕ። ንሽሻይ ኣብዚ ምረጽ። ጽቡቕ። ሰለስተ ጉዕ፣ ኣርባዕተ ጻዕዳ ሽጉርቲ ከኣ እስከ። ኣፉኻ ከብል ኣለዎ። ጽቡቕ። እሞ ክቡራት ተኸታተልትና፣ እሞ ተተ ከም ትሪእዎ ዘለኹም ሰለስተ ጉዕ፣ ኣርባዕተ ከኣ ጻዕዳ ሽጉርቲ ክበልዖ ምዃኑ እዩ ንውድድር ዝቐርብ ዘሎ። ስለዚ ኣብ ክንደይ ደቂቕ ከም ዝወድኦ ከኣ ክንሕዘሉ ኢና። ክትጅምር ኢኻ። ሓደ፣ ክልተ፣ ሰለስተ። እዚ ሬድዋን ኣይኮነን፣ ተተ እዩ። ፍልልይ የብልናን፣ ምስ ተተ ከኣ። ማይ ምስታይ የለን። ብዘይ መግቢ ከምዚ ዝበልዓ ያውሲ ከመይ? ግዜ ተሓዘልካ ኣሎ። ማይ ክቕድሞ እየ ድብል ኣሎ። ግዜ ተሓዝ ኣሎ፣ ሓይለ። ግዜ ተሓዝ ኣሎ። ግዜ ተሓዝ ኣሎ። እዞም ከ ኣለዉ ሓደ። ክቡራት ተኸታተልትና፣ ሰለስተ ጉዕ በርበረ ዝነበራ ናብ ክልተ ኣውሪድዎ ኣሎ፣ እታ ሓንቲ ደርቢዎ ኣሎ። ከም ትሪእዎ ዘለኹም ካብ ገጹ ትከታተሉ ኣለኹም፣ መሪርዎ ዓቕሉ ይጸይዎ ዘሎ። ኣታ በዚ ምስምስ ከዘይጅምር። ክስዕረ ኢልካ ጥራይ ዳ ትሓስብ። ዓራረካ። ማይ ምስታይ የለን ክሳብ መወዳእታ ፕሮግራም ዝውዳእ። ማይ ምስታይ የለን። ኣመሳሚስካ ማይ ምስታይ ገለ ኣዘኒ። ኖ፣ ክትውዳእ ጥራሕ ይደለካ። ኣዚዙ እንድዩ። እወ። ክትውዳእ ጥራሕ ይደለካ። ኖ፣ ክትውዳእ ጥራሕ ይደለካ። ኖ፣ ኖ። እሞ ክቡራት ተዓዘብትና፣ ከምዚ ዝተኸታተልኩሞ ተተ ኣርባዕተ ጻዕዳ ሽጉርቲ ብዘይ ነግ ፈረግ ቁሕም ቁሕም ኣቢልወን እዩ። ጉዕ በርበረ ኸኣ ሰለስተ ኢሉ ነይሩ፣ ናብ ክልተ ወሪዱ፣ እታ ካልኣይቲ እውን ንባዕላ ኣብ ከምዚኣ ኩነታት ገዲፍዋ ኣሎ። ስለዚ ንደያኑ ንገድፎ እቲ ፍርዲ። ማይክ፣ እዘን እሱ ዝገበረን ትገብረን ዲኻ? እስከ ርእየና። ገብረን እንታይ ደኣ እሞ ደኣ ግበረን። ሕራይ፣ እሺ። ሃበኒ በል እቲ ጻዕዳ ሽጉርቲ። እሺ፣ ራይ። እሞ ክቡራት ተኸታተልትና፣ ማይክ እውን ተዳልዩ ኣሎ። ተተ ነዘን ኣርባዕተ ጻዕዳ ሽጉርትን ሓደን ፈረቓን ከባቢ ጉዕ በርበረ ማለት እዩ፣ ኣብ ደቂቕን 33 ሰከንድን እዩ ወዲእዎ ዘሎ። ማይክ ወይ ከዓ ሽታጌና ኣብ ክንደይ ደቂቕ ወይ ኣብ ክንደይ ካልኢት ውድኦ ንዕኡ ይምልከት። ጉዕ በርበረ ክውስኽ ድዩ ከጉድል ድዩ ክንሪኦ ኢና። ሕጂ ክንጅምር ከለና ክሕብረካ እየ። ሓደ፣ ክልተ፣ ሰለስተ ምስ በልኩኻ፣ ተደሊኻ ብጉዕ በርበረ ክትጅምር ትኽእል ኢኻ፣ ተደሊኻ ብጻዕዳ ሽጉርቲ ክትጅምር ትኽእል ኢኻ። ሓደ፣ ክልተ፣ ሰለስተ። ከም ዝሓበርናዮ ማይ ምስታይ ኣይፍቀድን እዩ። ክውዳእ ኣለዎ። ኣብ ኣፍ ዝኾነ ተረፍ ክርከብ የብሉን። ክቡራት ተኸታተልትና፣ ወዲኡ ኣሎ። ግዜ ካብ ደያኑ ክንከታተል ኢና። በሉ፣ ከምዚ ንስኹም እውን ብወገንኩም ሒዝኩሞ ዝጸናሕኩም ኣብ 41 ሰከንድ ማይክ ክሰቲ ትኽእል እየ ምሽ? ወዲእዎ ኣሎ። ንኣርባዕተ ጻዕዳ ሽጉርትን ክልተ ሙሉኣት ጉዕ በርበረ ካብ ናይ ተተ እውን ሙሉኣት ገይርወን። ስለዚ ዛዚሙ ኣሎ። ኣብዛ ውድድር እዚኣ ማይክ ብሓደ ሙሉእ ነጥቢ ስዒሩ ኣሎ። እንቋዕ ሓጎሰካ ብለካ በዚኣ። ምናልባት እዚኣ ፈቲንካ ኣሎ። ስለዚ ናባኻ ክንከይድ ኢና። ማይክ፣ እንታይ ዓይነት በዳሂ ዝኾነ ደኣ ኣቕሪብካሉ ኣለኻ? ተተ ፈቲንካ እዩ። ስኢለ እየ ፈቲነካ ኣሕዋት ኢና። ሞያ ሽጋ። ኬፍካ? ከዛ ድልው ኣለኻ ዲኻ መግቢ? ዋላስ ካልእ ፑሽ ኣፕ ገለ ከስርሓካ? ኬፍካ? እሞ ክሓቀና ፑሽ ኣፕ ንግበር። ኬፍካ? ፑሽ ኣፕ፣ ፑሽ ኣፕ ክንገብር ክሓቀና። ክቡራት ተኸታተልትና፣ እሞ ማይክ እውን ንዕኡ ዝኸውን ንተተ ዝብድህ ነገራት ቀሪበ ኣለኹ እዩ ድብል ኣሎ። ስለዚ ናይ ፑሽ ኣፕ እዩ ከርእየና። ክንደይ ይገብር ብቁጽሪ ክነግረና እዩ። ተተ ኸኣ ክበጽሖ ድዩ በጽሖን ከኣ ንርኢ ሓቢርና ማለት እዩ። ስለዚ ማይክ፣ ናባኻ ክንደይ ኢኻ ክትገብር ኣርእየና ኸኣ። 50 ፑሽ ኣፕ ኣብ ደቂቕ። ሕራይ፣ እሺ፣ ብቐጥታ ናብዛ መድረኽ እስከ። ሓደ፣ ክልተ፣ ሰለስተ። ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ፣ ሸሞንተ፣ ትሽዓተ፣ 10፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ፣ ሸሞንተ፣ ትሽዓተ፣ 10፣ ሓደ፣ ክልተ፣ ሰለስተ፣ ኣርባዕተ፣ ሽዱሽተ፣ ሸውዓተ፣ ሸሞንተ፣ ትሽዓተ፣ 30። ሓደ፣ ክልተ፣ ኣርባዕተ፣ ሽዱሽተ፣ ሸውዓተ፣ ሸሞንተ፣ 10፣ 40። ሓደ፣ ክልተ፣ ኣርባዕተ፣ ሸውዓተ፣ ሸሞንተ፣ ትሽዓተ፣ 50። እቲ ነተን ጉዕ ረሲዐ። ስለዚ ክቡራት ተኸታተልትና፣ ኣብ ውሽጢ 33 ሰከንድ 50 ፍጡን ዝኾነ ወይ ከዓ ቅልጡፍ ናይ ፑሽ ኣፕ ኤክሰርሳይስ ይኸርእየና ጸኒሑ። ብጣዕሚ ጽቡቕ ስራሕ። ተተ፣ እዚኣ ክትወጻ ዲኻ ምስ ርጉድኻ፣ ምስ ኩሉ ነገራትካ ከመይ ኣነ? ዝገብር መደብ ዝበሃል የብለይ። ኣይክእልን። ወላ ንፈተነ እስከ ርእየና። ክሳብ ሕጂ ድሕመን ደሎ። እስከ ንፈተነ ግን ተረኣኻና ኸ? ኣነ ሓንቲ፣ ኣነ ከርእየኩም እኽእል እየ። እዋ። ከማን ኣይከይድ። ኣራይ። እሺ፣ ሓደ፣ ክልተ፣ ሰለስተ። ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ፣ ሸሞንተ፣ ትሽዓተ፣ 10፣ 1፣ 11። ኦኬ፣ ጽቡቕ፣ ጽቡቕ። ክቡራት ተኸታተልትና፣ እምበር ከምዚ ዝተዓዘብኩሞ፣ ኣብዚ ናይ ውድድር ኤክሰርሳይዝ ከኣ ማይክ ስዒሩ ኣሎ። ስለዚ ኣብዚ ዛጊት ተኻይዱ ዘሎ ውድድር 2 ብ0 ማይክ ንተተ ይመርሖ ኣሎ። ክቡራት ተኸታተልትና፣ እንቋዕ ደሓን ጽናሕኩም። መደባትና ይቕጽል እዩ ዘሎ። ደጊምና ደጋጊምና ርሑስ በዓል መስቀል ንምነየልኩም። ሕጂ ህድሞና ነባሪት ዘዳለዎ ሕቶታት ኣሎ፣ ናብኡ ከብለኩም እየ። ቁጽሪ 3። ሕራይ ማይክ፣ ጽቡቕ። ስለዚ ኣስተውዕል። እዚ ሕቶ እዚ ሓንቲ ዕድል እያ ዘላትካ። እንተ ደኣ መሊስካያ፣ ሽልማት ወሃበካ፣ ወይ ከኣ ኣብቲ ነጥቢ ይኣቱ። እዛ ዘይመለስካያ ከኣ ኣብኣ ከላ ካንስል ትኸውን ማለት እዩ። ስለዚ ኣስተውዕል፣ ቁጽሪ 3 ኢልካ ኣለኻ። ትፈትዎ ከልብኻ ሓሚሙ። ሓኪም ከኣ ዓሳ ኣብልዓዮ ክሓውዩ ኢልካ። እንተዘይኮይኑ ኣብ ውሽጢ 4 ሰዓት ክመውት ኢልካ ኣሎ። ዓሳ ንኽትገፍፍ ናብ ውሽጢ ባሕሪ ንኽትኣቱ 3 ሰዓት ይወስድ። ክትምለስ እውን ከምኡ። ከልብኻ ንምድሓን እንታይ ትገብር? ሓንቲ ዕድል እያ ዘላትካ። ትሪኪ እዩ ግን እንታይ? ናይ ግዜ ደረት የብሉን። ዕድል ኣለካ ግን። ካብ ግዜ ዝበልዕ ደሓን ክፍትን እየ ሓንቲ። ራይ። ስለዚ 6 ሰዓት ክወስደለይ ተኾይኑ ከብልዖ፣ ንዑ ናብቲ ባሕሪ ጥራይ ከእትዎ ዘለኒ። ከልቢ ከዓ ሓምቢሱ ክእል። ትምልሳ ደኣ? እስከ፣ እስከ። ኣታ ሰርዲን ገዚእካ ዘይተብልዖ። ዋ! ሙሉእ መልሲ፣ ሙሉእ መልሲ። በቃ፣ እሰያ ካብ ድኳን ሳርዲን ትገዝእ እያ። ተተ እዚኣ ብለካ ኣለኹ። ምናልባት ከም ቦናስ ምስዚኣ ተመያይጥና ክንሓስበላ ኢና። ሕራይ። ከም ፈተነ እውን ኣይጸላእናዮን። ጽቡቕ፣ ትኽክለኛ ናይ ብሓቂ ንቑሕ ዝኾነ ርእሲ ከም ዘለካ ርኢኻና። እሺ። ዲያን እውን ነጊረ ነይረ። GT World of Beauty ናይ ሓበሻ ኣፍሮ ዕዳጋ ኮይኑ፣ ብዙሓት ዘመናዊ መኽዘናት ኣብ መላእ ጀርመን። ብተወሳኺ፣ ካብ መኽዘናት GT ኦንላይን ኣፍሮ ዕዳጋ ፍርያት ንምግዛእ ናብ ገዛኻ ክትእዝዝ ትኽእል ኢኻ። ብኸመይ ከተተግብሮ ትኽእል? ብመንገዲ ዋትሳፕ ኣሎ። ትእዛዝካ፣ ሽምካ፣ ኣድራሻኻ፣ ኢሜይልካ፣ ከምኡውን ቴሌፎን ናምበርካ ብመልእኽቲ ስደድ። GT ኦንላይን ኣፍሮ ዕዳጋ ሰፊሕ ዝኾነ ኣብ ካልእ ዘይርከብ ዓለም ለኻዊ ልዑል ስም ዘለዎ ናይ ጽባቐ ጸጉሪ ሰውነት ምክንኻንን ባሩካን ብሉጽ ናይ ሓበሻ ፍርያት። ኣገባብ ኣከፋፍላ ብጣዕሚ ቀሊል እዩ። ብፔይፓል፣ ባንክ ትራንስፈር፣ ክሬዲት ካርድ፣ ካሽ። ካሽ ክትኸፍሉ ተኾይንኩም ብመንገዲ ፖስታ ማን ጌርኩም ክትኸፍልዎ ትኽእሉ ኢኹም። ቁጽሪ 8። ሕራይ፣ ኣስተውዕል። ተዳሊኻ ኣላ? ብርግጽ ውንጅር ካብ ዕንቅሮብ ትንእስ፣ ካብ ኣባጨጉራን ጽምብላሊዕንከ መኖም ይዓቢ? እታ ሕቶ ክደግመልካ እየ፣ መታን ንጽርቲ ክትኮነልካ፣ ንምስትውዓል ክጠቕመካ። ብርግጽ ውንጅር ካብ ዕንቅሮብ ትንእስ፣ ካብ ኣባጨጉራን ጽምብላሊዕንከ መኖም ይዓቢ? መልስ ባ፣ ኣበይ ደኣ ከይዱ እቲ ክስልሰልካ እየ፣ ድሕሪኣ ቀጥታ ናብ መልሲ ተዘይኮነ፣ እንድሕር ደኣ ለቐማ ኮይና ኸኣ፣ እታ መልሲ መሊስና ናብ ካልእ ሕቶታትና ክንከይድ። ብርግጽ ውንጅር ካብ ዕንቅሮብ ትንእስ፣ ካብ ኣባጨጎራን ጽምብላሊዕንከ መኖም ይዓቢ? ውንጅር ካብ እንቁርዖብ ትንእስ፣ ካብ ኣባጨጎራ ካብ ፅምብላሊዕ እንታይ? ዊንጀር። ስለ ሕጂ ተወዳደሩ ዘሎ። ሚስ ጌርካ። እስከ ፈትን እስከ። ዋ፣ ፅምብላሊዕ ተዓቢ። ብኸመይ ኣገባብ? ሙሉእ መልሲ እንዲኻ መሊስካ ዘለኻ? ብኸመይ? ምክንያቱ ኣባ ጨጎራ መጀመርታ ትራንስፎርም ክገብር ከሎ ምስ ኣረገ ቆርበቱ ትኽክል፣ ምስ ትኽክል፣ ወፀ ትኽክል። እዩ። ሙሉእ ፅምብላሊዕ፣ ሙሉእ፣ ሙሉእ። ስለዚ እሰያ ኣባ ጨጎራ ናብ ፅምብላሊዕ። ስለዚ ሰባ ሓሲበላ ነይረ። ከልበይ ግን ሓንቢሱ ከዲ። ስለዚ ኣብዘን ናይ ቦናስ ማዕረ ኣለኹም። ናብ ናይ ምስላታት ሕቶ ክንከይድ ኢና። ያ መፅእ ሕጂ። ምስላ? ምስላታት። ኣታ ብምኽንያት እዛ በዓል ከም ገይሩ። ኣስተውዕል። ተተ ብኣኻ ክጅምር እየ። ሕራይ። ጓል ሃንሰ መስቀለ ርኢኻ ዳሽ። ጂ ብኣጋጣሚ እዚ በዓል መስቀል እውን እታ ምስላ ተመሲላ ኣላ። ጓል ሃንሰ መስቀለ ርኢኻ ዳሽ። ዋ፣ ይፈልጠኒ። ይፈልጠኒ። ሃንሰ መስቀለ። ሃበነ ጸላይ ክዕጠቓ። እዋይ። እ? ፈትን እስከ። ልክዕ እኳ የምጻእ ንኸውን፣ ግን ጓል ሃንሰ መስቀለ ርኢኻ ዝብል ዘሎስ ጽባቕ፣ ሽዑስ ኩለን ኣዋልድ ስለ ዝጽበቓ ክኸውን ይኽእል እዩ። ኣይትተሃንደን ወይ ገለ ከምኡ ክኸውን ይኽእል እዩ። እቲ ሓሳብ ትኽክል፣ ዋላ እኳ ልክዕ ቃል ብቓል ተዘይምጻእካዮ፣ ዳርጋ ከምኡ እዩ። ዳርጋ። ጓል ሃንሰ መስቀለ ርኢኻስ ኣይትመርዖ። ኣይትመርዖ፣ እዩ እቲ ኣይትተሃነን፣ ኣይትመርዖ። ትኽክለኛ መልሲ ማለት እዩ። ከም ዝበልካዮ፣ ግን ኣብቲ ጽባቕ። ሽዑ እዋን ኩላተን ጸቢቐን ቆንጅየን ስለ ዝወጻ፣ ተመላኺዐን ስለ ዝወጻ ከተጋግየካ ትኽእል እያ ዝብል እዩ። ምስላ ናይ ኣቦታትና ካብቲ ክቡር ምስላታት እዩ ማለት እዩ። እዚ ኣብ ክቡራት ተኸታተልትና፣ እዚ ትሪእዎ ዘለኹም ምስላታት ኣዝዩ ካብቲ ክቡር ባህልታትና ዝገልጽ እዩ። እሞ ናባኻ እውን ማይክ ተዳሊኻ ኣለኻ? ምስላ ኩሉ ግዜ። ምስላ። ቁጽሪ ክህበካ ከምርጸካ ወላ? ኖ፣ ኖ፣ ደሓን ከምታ ድሓተትካዮ ማዕረ ክኸውን ምስ ሬዱ። ኣብኣ ድሓተተኒ። ሕራይ። ኣስተውዕል በል። ፍሩይ ዓይኒ መንጎልሓጢ፣ ደቂቕ ዓይኒ። ፍሩይ ዓይኒ? ፍሩይ ዓይኒ መንጎልሓጢ፣ ደቂቕ ዓይኒ መጠመቲ። ትኽክል፣ ሙሉእ መልሲ። ሙሉእ መልሲ። ሚካኤል ኣብ ባህልን ስነ ጥበብን ጽቡቕ ዝኾነ ስታይ ዘለዎ፣ ዋላ እስኻ እውን ኣለካ፣ ግን ካብኡ ናብኡ ኣብዚ ውድድር ብመሰረት ቀሪቡ ዘሎ ይሓልፈካ ኣሎ። ኣብዚ ናይ ብሓቂ። ስለ ኣነ ኣይፈልጥን እየ እሞ፣ እዚኣ ግን ምሻለ እንታይ ደኣ ካልእ ከመይ እያ እዚኣ? ሕጂ ብዕድል ድያ መጽኣትካ ወላ ከመይ እያ? ብዕድል እያ። ኣይፈልጣን እየ ነይረ። ኣይትፈልጣን ኢኻ ነርካ? ብእውነት፣ እዋ። እቲ ግምት ግን ኢኻ ማለት። መጠመቲ ከምዚ ኢሉሲ፣ ክጥምት ጥራይ ድኽእል፣ ወላ ሓንቲ ካልእ ጽቡቕ ኣይኮነን። ኣገማግማ ገምጊምካ። ሕጂ እቲ መደባትና ይቕጽል እዩ ዘሎ። ኣብዞም ክልተ ስነ ጥበባውያን ሓደ ውድድር ኣዳሊናሎም ኣለና። ኣብዚኣ ዝሰዓረ ኸኣ 200 ናቕፋ ሕጂ ሕጂ ክሽለም እዩ። ስለዚ ተዳሊኹም ክትኮኑ ተስፋ ገብር። ሕሩጭ ጸባ ዝበዝሐ ዝቆሓመ። ሕሩጭ ጸባ ኣብዚ ተዳልዩ ኣሎ። ክቡራት ተኸታተልትና፣ ካብዚ ሕሩጭ ጸባ እዚ ዝበዝሐ ዝቆሓመ ዕዉት ይኸውን፣ 200 ናቕፋ ኸኣ ይወስድ። ክቡራት ተኸታተልትና፣ ማይክ ኢሽታጌና ተዳልዩ ዘሎ። ስለዚ ሃይሎም፣ ሬድዋን ይፈሊጡ፣ ኢሽታጌና ሽዑ ጽዋ። ኢሽታጌና ኣይኮንኩን ድባል ፈሊጡ፣ ግን ደሓን ጽቡቕ፣ ንሎሚ መዓልቲ ብኢሽታጌና ሕዚ ኢኻ። ሕራይ፣ ኮነ ኢሉ እሺ። እዩ ሕራይ፣ ገይርዋ እዋ፣ ኣነ ቀጻሊ ከምኣ ኢሉ ክጽውዓካ ከሎ ስለ ዝሰማዕኹ፣ ብኸምኣ ኸኣ ሳጓኻ ኢለ ኣቢለ ኣብ ዝኾነ ጽቡቕ። ስለዚ እታ ውድድር ካብዚ ሓሪጭ ጸባ ኣብ 30 ሰከንድ ክንደይ ማንካ ይቑሕም? እታ ሓንቲ ማንካ ምስ ወድእኻ ኣብ ኣፉ ዝኾነ ነገር ከጽንሕ የብሉን፣ ካልኣይ ክደግም እንተኾይኑ ክውድእ ክኽእል ኣለዎ። ስለዚ 30 ሰከንድ ዕድል ክወሃበካ እዩ። ክትጅምር ከለኻ ክነግረካ እየ። ሰለስተ ክፈቕደልካ እየ። ክቡራት ተኸታተልትና፣ ንስኹም እውን ብወገንኩም ግዜ ሓዙ። ሓደ፣ ክልተ፣ ሰለስተ። ኩሉ ኣብ ግምት ክኣቱ እዩ። እዘን 200 ናቕፋ መን ወሰደን እየን ዘለዋ? ዕውት ተኾንካ እዚኤን ወዲእኻ ኣለኻ። ራይት፣ ክትቅጽል ትኽእል እያ። ግዜ ይሕዙ ኣለዉ። ዲያኑ ክሕብሩና እዮም። ከባድ እዩ። እሺ። ኦኬ፣ ስለዚ ክቡራት ተኸታተልትና፣ ኣብ 30 ሰከንድ ሓንትን ፈረቓን። ሓንትን ፈረቓን ማንካ እዩ ዛዚሙ ዘሎ። ሬድዋን ተተ። ክቡራት ተኸታተልትና፣ ንጅምር ኣለና። ሓደ፣ ክልተ፣ ሰለስተ። እዚአን መን ወሰደ? ፍርዲ ናብ ዲያኑ ክኸይድ እዩ። ኦኬ። ክቡራት ተኸታተልትና፣ ከምዚ ክትዕዘብዎ ዝጸናሕኩም ካብ ዲያኑ እውን እቲ ግቡእ መልሲ ክወሃበና እዩ፣ ዋላ ብወገንና እውን ርኢና ኣለና። ሬድዋን ዕዉት ኮይኑ ኣሎ፣ ተተ ተዓዊቱ ኣሎ። እዘን 200 ናቕፋ፣ ዋ፣ ኣብ ቅድሚ ዓይነይ ስለ ዝተዓወተ ደሓን። ስለዚ እንካ ርሑስ በዓል ከኣ ይግበረልካ። ዕዉት ኮንካ ኣለኻ ኣብዚኣ። ኣብቲ ጠቕላላ ናይ ውድድር ዘካየድኩሞ ግን ማይክ ሰጊርካ ከም ዘሎ ኣስተውዕል። ኣብኡ ኸኣ ዝያዳ ሽልማት ከም ዘሎ ፈሊጥካ ኸኣ ውድድርካ ትብል ኢኻ። ክቡራት ተኸታተልትና፣ መደባትና ቀጻሊ ዘሎ ከምዚ ደጊምና ደጋጊምና እንሕብረኩም ዘለና ኸኣ እንቋዕ ኣብዚ ፍሱህ በዓል መስቀል ጸንበረና፣ ርሑስ በዓል ክኾነልኩም ከኣ ንምነ። ሕጂ ናብ ካልእ ናይ ክልቲኦም ዘዳለዎ በዳሂ ሕቶታት ናብኡ ከነስግረኩም ኢና። ሕራይ ክቡራት ተኸታተልትና፣ ከም ትሪእዎ ዘለኹም ሬድዋን በለስ ቀሪፉ ብምብላዕ እዩ ክብድሆ ዝፍትን ዘሎ ንማይክ። ክንደይ በለስ ክበልዕ ክንሪኦ ኢና። ምትራፍ ኣይፍቀድን እዩ። ተተሪፍካ ኸኣ ኣብ ደያኑ። ኣታ ሓይሎም፣ እዚኣ ደኣ እሞ ናይ ቴክ ኣወይ ጌርካ ውሰደን ዘይትብለኒ። ምድላዋትካ ከመይ ኣሎ? ትስዕሮ ኮይኑ ይስምዓካ ዶ? ኮነ ኢሉ እንድዩ ገይርዋ እዚኣ። ኮነ ኢሉ እዩ ገይርዋ። ሓይሎም፣ ኣይፈለጥካዮን ዘለኻ። ሓይሎም ሓወይ፣ ቅራፍ ክበልዕ ከይሉ ንገረኒ። ኣይ፣ እንዴ፣ ኣይምመሓርካዮን በዚ ርእየካ ዘለኹ ደኣ። ምስ ቅራፉ ከማን ምጠዓመካ፣ ከይረብረብካ ከለኻ። በዚ ርእየካ ዘለኹ ዶ? እዚኣ እሾኽ ኣለዋ። ገድካ ንኸዲ። ኣብኡ ከለኻ ንምንታይ ኢኻ መሪጽካ በለስ? ዋ፣ ንእሽተይ ጉዳይ ነይራ። በለስ ኣይኮነን። እዚኣስ እሾኽ እያ። ምእንታን ክትጥዕመልናሲ። ሕራይ፣ ኩሉ ኣብ ግምት ክንእትዎ ኢና። ንምንታይ ቆሪጽካ ኣለኻ? ክልተ ሙሉእ በለስን ፈረቓን ኢኻ በሊዕካ ዘለኻ። ክቡራት ተኸታተልትና፣ ክልተ ሙሉእ በለስን ሓንቲ ፍርቅን በሊዑ ኣሎ። ሓደ። ኣይትክፈል። ሄሎ፣ ማይክ። ሰረኒ፣ እቲ እሾኽ ኣለርጂ ኣለኒ፣ ፈሊጡ እዩ፣ ናይ ቆርበት ስለ ዘለና ንሓንቲ ገብረ። ብኢድካ ክትሕዞ ኣይትኽእልን። ሰረኒ ምዃኑ ፈሊጡ እዩ፣ ኣብኣ ገይሩ። ኦኬ፣ ጽቡቕ። ስለዚ ክቡራት ተኸታተልትና፣ ዛጊት ካብ ዲያኑ በጺሒና ዘሎ ነጥቢ ናይ ክልቲኦም፣ ተተ ሓንቲ ነጥቢ እዩ ዘሎ። ሚኪኤል ከኣ ወይ ማይክ ከኣ ሰለስተ ነጥቢ ብምምዝጋብ ይመርሖ ኣሎ። ሕራይ፣ ማይክ ናባኻ፣ ንስኻ ኣዳሊኻ ዘለኻ መቸም ብበለስ ገይሩ ኣለርጂ ከም ዘለካ ፈሊጡ መዝሚዙ እዩ የርዋ። ንስኻ ኸ እቲ ድኹም ጎኒ ናቱ ዘለኻ ኢኻ እንታይ ኣሎ? እንታይ ንገብር ሬዱ? ኣበይ ከ ደሎ ክብድ ብድ ኢልካ ደሎ ሓንቲ። ወነ ንክልቲኹም ኣኽቢድኩም ከለኹም ኣነ እኮ እቲ ሓደ ቀዳማይ ነገር፣ ኣብ ገዛኹም ጥራሕ ዲኩም ተመጊብኩም? ኣብዚ ኸዓ እዚ ሽሻይ እዚ መቸም፣ እቲ ዝበላዕኹሞ ደርሆታት እሱ እውን ክብደት ገይሩልኩም ኣሎ እንዶ? ከመይ ገይርኩም ትበልዑ ኣለኹም? ኣነ ብጣዕሚ እዩ ዝገርመኒ ዘሎ። እ? ብኩሉ ብሽሻይ እንመሊ እንታይ ንገብር? እንዳ ማይክ ኢና ከዓ መፂና። ደርሆ ነይራ፣ ፅቡቅ ምስ ፋሚሊ። ሕራይ ንቐፅል። ሕመራ ዶ ክፍትኖ? ሕራይ፣ እሺ። ሕራይ። ሕመራ ክፍትነካ። ክንደይ ሕሞር ኢኻ ክትበልዕ? ክንደይ ሕሞር ኢኻ ክትበልዕ? ክልተ። ሓደ፣ ክልተ፣ ሰለስተ። ተምሪ ዶ ጥዕም? ወላ? ኦ። እ? ሕሞራ። ማይክ ሓደ ሽሙ ይፈልጦ ድዩ? ሕሞራ እዩ ዝብል። ያ። ኦዴ። ኦኬ። ክቡራት ተኸታተልትና፣ ሚካኤለ ነዚ ሕሞር፣ ክልተ ሕሞር ኣብ 26 ሰከንድ ወዲእወን ኣሎ። ተተ ኸኣ ተዳልዩ ኣሎ። ኣብ ክንደይ ይውድእንካ ሓቢርና እስከ ንርኣዮ። ክፈቕደሉ እየ። ሓደ፣ ክልተ፣ ሰለስተ። እዋ። ክቡራት ተኸታተልትና፣ ከምዚ ትከታተልዎ ጽናሕኩም፣ ማይክ 4 ብ1 ስዒሩ ኣሎ ንተተ። ክቡራት ተኸታተልትና፣ ከምዚ ክትዕዘቦ ጽናሕኩም፣ ኣብዚ ናይ ውድድር ናይ ሕሞር እውን፣ ደጋጊሙ ከምዚ ትዕዘቦ ዘለኹም ሚካኤለ እዩ ዝስዕር ዘሎ። ተተ ኸኣ ኣብዚኣ እውን ተሳዒሩ እዩ። ስለዚ፣ ብኣጠቓላሊ ነጥቢ ክሳብ ሕጂ ዝመርሖ ዘሎ ሚካኤለ ኣርባዕተ ሙሉእ ነጥቢ ክረክብ ከሎ፣ ተተ ኸኣ ሓንቲ ነጥቢ ኣመዝጊቡ ኣሎ። ስለዚ ክቡራት ተኸታተልትና፣ ናብቲ ናይ መጨረሽታ ሰሪዕና ዘለና መደብ ወይ ከዓ ውድድር ከነካይድ ኢና። ናይ ባናና ቀልጢፉ መን ወደአ? ኣርባዕተ ባናና ክንቦም ኢና። ኣርባዕቲኤን ቀልጢፉ መን ወደአ? ዝወደአ ኸ፣ ሙሉእ ነጥቢ ይሕሰበሉ። ስለዚ ብቐጥታ ናብቲ ውድድር ክንመርሓኩም ኣርባዕተ ባናና ክዕድለኩም እየ። ክቡራት ተኸታተልትና፣ እምበኣር ኣብቲ ናይ ውድድር መድረኽ ኢና ዘለና። ስለዚ፣ ክልቲኦም ኣርባዕተ ባናና ተቐሪቡሎም ኣሎ። ቀልጢፉ መን ዛዘመ እያ እታ ውድድር። 200 ናቕፋ ኸኣ ብቐጥታ ንዕዉት ክወሃቦ እዩ። ማይክ በዚ ተዳልዩ ኣሎ፣ ተተ እውን ተዳልዩ ኣሎ። ክቆጽረልኩም እየ፣ ጀምሩ ምስ በልኩኹም መን ቀልጢፉ ዛዘመ? ሓደ፣ ክልተ፣ ሰለስተ። ትሪእዎን ኣለኹም። ስድራ ቤትኩም ስክስታይ ይኾኑ። ይሻቐሉ ኾኑ እምበር ብኣኹም። ብቁጠባ ሳሲኹሞም ኣለኹም። ናይ ሽዱሽተ ሰባት ገለ ዝበልዑ ደኣ እሞ። ክሳብ መወዳእታ ኢና ክንሪኦ። ክዛረብ ኣለዎ፣ ሙሉእ ሙሉእ። ወዲኤ ኣለኹ፣ ዕዉት እየ ክብል ክኽእል ኣለዎ። ርሑስ በዓል ከኣ ገለ ኢሉ ክገልጽ ኣለዎ። ክቡራት ተኸታተልትና፣ ከምዚ ዝተዓዘብኩሞ ተተ ኣብ ሓፂር ደቃይቕ ወይ ከዓ ኣብ ሓፂር ግዜ ነዚ ኣርባዕተ ኣባልና ኣብ ከብዱ ኣስፊርዎ ኣሎ። ሓቂ እዩ፣ ነብሱ ክምስክረሉ እውን። ፈቲነ። ብሓቂ ይምስክረልካ። ስለዚ 200 ናቕፋ እውን ተዓዊትካ ኣለኻ። ሎማዓንቲ ጠርኒፍካ ዶ ናይ ገንዘብ ክስታይ ኮንካ ኣለኻ? ክቡራት ተኸታተልትና፣ ከምዚ ዝተዓዘብኩሞ ኣብዚ ናይ ገንዘብ ዝተኻየደ ተወሳኺ ሕቶታት ዝነበሮ ውድድር ተተ እዩ ተዓዊቱ ዘሎ። ብኣጠቓላሊ ክረአ ከሎ ኣብቲ ዝቐረበ ሕቶታት፣ ዝተፈላለየ ሕቶታት ዝቐረበ ከዓ ኣብኡ ማይክ እዩ ዕዉት ኮይኑ ተረኺቡ ዘሎ። ስለዚ በዛ ኣጋጣሚ ንማይክ ከዓ እንቋዕ ሓጎሰካ፣ ዕዉት ብምዃንካ ርሑስ በዓል መስቀል እብለካ። ተተ እውን ከምኡ ርሑስ በዓል፣ እንቋዕ ኣብቅዓና እብለኩም። ቀጥታ ናብቲ ሽልማት ክንከይድ ኢና። ድሕሪ እዛ ሓፃር መሰጋገሪት ናይ ሽልማት ህያብ ጌርና መደብና ክንዛዘም ኢና። ምሳና ጽንሑ። ክቡራት ተኸታተልቲ ህድሞና ነባሪት፣ ደጊምና ደጋጊምና ርሑስ በዓል ክኾነልኩም ንምነ። መደብና ኣብዚ ይዛዝም ኣሎ። ዕዉት ናይዚ ፕሮግራም እዚ ኮይኑ ዝተረኽበ ከዓ ማይክ ወይ ከዓ ሚካኤል ሙሴ ሽታጌና ዝበልናዮ እሱ ዕዉት ኮይኑ ኣሎ። ካልኣይ ከዓ ሬድዋን ሙስጠፋ ተተ ካልኣይ ኮይኑ ተዓዊቱ። ስለዚ ዮሃና ሓጎሰኩም እብለኩም። ንኩሉ ተኸታታሊ ህድሞና ነባሪት ከዓ ኣብዚ ዘለኹሞ ሰላምን ጥዕናን እናተመነና እዛ ሽልማት እዚኣ ንበልኩም። ዝተዳለወ ሽልማት ኣሎ፣ ገንዘባዊ ሽልማት እዩ። ማይክ፣ ሓጎሰካ። ተተ ከዓ ካልኣይ ሒዝካ ካልኣይ ደረጃ ምውፃእ። ርሑስ በዓል ክኾነልኩም ምነ። ክቡራት ተኸታተልትና፣ ኣብ ካልእ ኣጋጣሚ ብዝተፈለየ ትሕዝቶ ካልእ መደብ ብሰላም የራኽበና። ኣብዚ ዘለኹሞ ዳግማይ ሰላምን ጥዕናን ንምነየልኩም። መርሓባ። ንሎሚ ሓንቲ ጠቓሚት ንብረት እየ ሒዘልክን መፅየ ዘለኹ። ነተን ብስራሕ ወይ እውን ብቆልዓ ምዕባይ ነብስኽን ግዜ ትስእና፣ ከመይ ጌርክን ስራሕክን ከይቦኸርክን ክብደትክን ትቕንሳ ብዝብል ሓሳብ ሸጥ መዓንጣ ኣዳሊናልክን ኣለና። ከም ኣብ ባህልና ዝጸንሐት መቐነት ኮይና፣ ብዝተራቐቐ ኣገባብ ዝተሰርሐት ሸጥ መዓንጣ ኣብ ዝኾነ ግዜ ብውሽጢ ክዳንና ዓጢቕናያ ክንንቀሳቐስ ዘይተሸግር ብምዃና፣ ሸጥ መዓንጣ ይኹን ምርጫ። ሸጥ መዓንጣ ብምኽንያት ሕርሲ ይኹን ብዝተፈላለየ ምኽንያት ኣብ ከብድናን ጎንናን ዝፍጠር ስብሒ ከይተሸገርና ክነጥፍኦ ትሕግዘና። ሸጥ መዓንጣ ሕቖና ሙሉእ ትኽ ክብል ትድግፈና። ኣብ መዓልቲ ካብ 2 ክሳብ 8 ሰዓታት ንኸነስተንፍስ ከይተሸገርና ሸጥ መዓንጣ ክንዓጥቕ ንኽእል። ኣብ ውሽጥና ዘሎ ስብሒ ድማ ብመልክዕ ረሃፅ ተፅርየልና። ሸጥ መዓንጣ ብተወሳኺ እውን ብሰንኪ ቅርፅና ወይ ከብድና ክንክደኖም ዘሸግሩና ክዳውንቲ ከብድናን ጎንናን ሸጥ ኣቢላ ብምሓዝ ብዘይ ስክፍታ ክንክደን ትሕግዘና። ስለዚ ኣብ ገዛ ይኹን ኣብ ስራሕ፣ ኣብ መዘናግዒ ማእከል ይኹን ኣብ ደገ ከይተሸገርና ብሸጥ መዓንጣ ክንምዕርግን ብዘይ ጥርጥር ክንሕጎስን ኢና። ክትእዝዛ ምስ እትደልያ ኣብ መላእ ዓለም ከም እነከፋፍል በዚ ኣጋጣሚ ከነበስረክን ንፈቱ።